ሰላም ሰላም ወዲ ሰብ። ከመይ ቀኒኹም? ከመይ ኣለኹም? ናዲኹም እንኳዕ ብሰላም መጻእኹም። እንኳዕ ናብ ሊሊ ሾው ብሰላም መጻእኹም እናበልኩ፣ ቅድሚ መደብና ምጅማርና ኩልኻትኩም ሳብስክራይብ ትብል ሓንሻዕ ንኽእ ኣብልዋ። እሺ። ነኺእኹሞ ዶ? ጎበዛት። ዳሕና ዶ ቀኒኹም? ናፊቐኩም እንዲ ቀኒ። ንፉቕ ኣቢለኩም ይቐኒ። ይገርመኩም እዩ። ኣይትስቐስቲ! ኣድሓነት ወይም ኣዶ ብሌና ተኸታሊት እምነት ፕሮቴስታንት እያ ይበሃል ኣሎ። ኣድሓነት ፕሮቴስታንት ምዃና ገሪሙኒ ማለት እዩ። ብምዃኑ ሰልችዋ እዩ። ከይዳ ካቶሊክ ኮይና። ጓል ራያ ንዶክተር ኣብይ ዝደረፈትሉ ደርፊ ኣሎ። የጎይታየ በሻሻ ዓድኻ ማእኸል ትግራይ። እልልልልልልል። ግፍዓዊ ቅትለት ካብ ሚዛን። ካኒ ብዝተመልኦ መንገዲ ብኻራ ኣብ ሸሞንተ ናይ ሰውነት ኣካላታ። ሸውዓተ ከብደይ ወሊደ ክልተ ቀርየናኒ። ዝብሉን ካልኦትን መደባት ሒዝና መጺና ኣለና። ቅድሚ ምጅማርኩም ሳብስክራይብ እና ላይክ ምግባርኩም ከይትዝንግዑ። ንቐጽል። ሓፋር መርዓዊ። ከመይ ሓዲርካ ኣቦይ? ደሓን ዶ ሓዲርካ ዝወደይ? መርዓትካ ኸ ከመይ ሓዲራ? ጽቡቕ ኣላ፣ ክሳብ ሕጂ ከማን ኣይተሰእትን ዘላ ካብቲ ዓራት። እህ፣ ደሓን። እሞ ከምቲ ንቡር ደኣ ጌርኩም ኢኹም ማለት እዩ። ዋእ፣ ኣንታ ኣቦይ፣ ናይ ስደታት እባ ኣይትዛረብ። ኣነ እኮ ሓዳር ገብረላ እምበር ክሽርሙጥ ኣይኮንኩን ተመርዕየያ። ኣንታ ደይ ሰምዖ ዶ ይብለይ? ሰበይትኻ ዶ ኣይኮነትን? ትኹን፣ ባዕልኻ ዶ ምስ ጓልኮም ምግባር ጌጋ እዩ እንዳበልካ ኣዕቢኻኒ? ኣብ ካልእ ዘይተጋገኹስ ሕጂ ኣብ ሰበይተይ ክጋገ ከመይ ገይረ? ቀንዲ ኣብ ሰበይተይ እንዲራ ክጥንቀቕ ዘለኒ ከምኡ ከይገብር። ባ፣ ኣነ ብጣዕሚ እየ ዘፍቅራ ኣቦይ፣ ብሰበይተይ ከይትመጸኒ። እሞ ብሓንሳብ ከይደቀስኩም ደኣ ከመይ ገርኩም ውላድ ክትወልዱ? ውላድ ደኣ እሞ ባዕልኻ ህያብ ናይ ፈጣሪ እዩ ዶ ትብል ኣይነበርካን? ንሕና ደቂስና ኣይደቂስና እንታይ ክንገብር? ሰብ እንታይ ዓቕሚ ኣለዎ ድዩ? ባ፣ ፈጣሪ ይበና። ኣንታ እዚ ቆልዓ ገለ ከዛርበኒ። ንዓ በል እቶ ርእየልካ ኣለኹ። እቶ ኪድ ደቅስ ምስኣ፣ ደቅስ ኪድ። ጽባሕ ንግሆ ምስ ተሳእኻ ክሓተካ እንታይ ከም ዝገበርካ። ባ፣ እንታይ ሰብኣይ እዚ ብሓይሊ ከደቅሰና? ሚካል ኣለኺ ዶ? ንዕስከ በጃኺ ፋዘር ደቅሱ ይብለና ኣሎ። ኣብዛ ዘመን እዚኣስ ከምዚኣ ዝብል ውላድ ኣሎ? ዝሰሙን ሸገር በጺሑ ልመጸ ጀለስ። እታ መቐለ ግን በቃ እዞም ተልዑ ጀላቲ። ዋይ ናይ ሸገር ጀላቲ ጥዑም። ጥዑም። ዝገርም የለካ ኣሎ። ሓደ መዓልቲ። ነገራት ኣውኺድካ ትጥዕመኒ ኢኻ። ሕዚ ኣብዚ ኩሉ ግዜ ከምዚ ኢልኩም ትጥዕም። ዓይና ሸገር ኣሰጣጥሓ ተጥርዮ፣ ካሊእ ኣሰጣጥሓ እኒኦም የለክ። እዚ እምኒ ካሊእ ዘፈል እዩ። ምቾት ምቾት እዩ ይለክ። እምኒ? ካሊእ በቃ። ትጥዕሚ ኢኻ። ትጥዕሚ ኢኻ። ሴክሲ። ኣታ መቐለ ግን ኩሉ ግዜ ከምዚ ዲኹም ትለኻፉ? ዓይና ሸገር ኣለኻኽፋ ተትርእዮ ኢለክ ኣሎ። ካሊእ ለቨል እዩ ኢለክ ኣሎ። ዘንችካት ገና ኣንኪ ቆንጆ ግዛዕ ትልታ ኣለኻ። ፍንትት። ብሓፂሩ ሸገር ማለት ማ ካሊእ ለቨል ዘሎ ዓዲ እያ። ምትለካ እያ። ምትለካ ኢለካ ኣለኹ። በቃ ከምዚ ዲኹም ትበኣሱ መቐለ? ዓይና ሸገር ዳዕዋ ተትርእዮ ኢለክ ኣለኹ። ና ሸገር ዳዕዋ። ንበሎ ባይ፣ ንበሎ ማ፣ ታኒ ኢሉ። ዋይ፣ ዛና ሸገር ቦክስ ክኢሎማ። ክኢሎም፣ ዋይ፣ ክኢሎማ ዛና ሸገር። ኣበይ እናርካ ኢኻ ንስኻ? ኣበይ እናርካ ኢኻ? ኣብዚሕኻ ይቃ። እምኒ ናይ ሸገርን እምኒ ናይ መቐለን ልዩነት እኒአዎ? ብዙሕ ምግናን እዩ ይርኢ እሞ ኣይከማኻን። ልዩነት ናይ እምኒ ትፈልጥ። ሰብ ዲኺ ብሓቂ? መዓዚ ኣይፍለጥ። ክንጓለ። እዚኣ እኳ ፍሉይ እዩ። ነዚኣ ሓንቲ መዓልቲ ከብርህት። ፍለጥ። ማዚተይ። መን ኢኻ እታ መን? መን ኢኻ እቶ? ማዚተይ ከመይ ሓዲርኪ? ሰብ እየ እኮ ብለኪ ኣለኹ። ዋ፣ መሬት ከይወግሐ ብኣካል ወልዐ ብርትና ርእየያ። ውይ! እንታይ ትኾኒ ኣለኺ? ማዚት! ኣነ ማርታ እየ እንዳበልኩኺ? እንታይ በለ እዚ ማይ ስተዮ? በስመ ኣብ ወልድ መንፈስ ቅዱስ ኣሃዱ ኣምላክ። ሰብ ዲኸ ግን ብሓቂ? ሰብ እየ። ሰብ እየ እመነኒ። ኣበይ ጨጉሪ ዓይኑ ዋዕ ዝመን ኢኸ ትብልዮ? ትንቲ ዘውፃ ሰብ ደዳ ኣሎ እዩ። ወይስ ብድሕረይ ተፈጢሩ? ሓቂ ሰብ ኢኺ? ኣይኣመንኩ። ክንዲ ዝተፈጠረ ሰብ ዳኣ ኣሎ እዩ ወይስ ብድሕረይ ተፈጢሩ? ቅዱስ፣ ክንዲ ዝክፍእ ኣፍኪ ተኾይነ፣ በጊዕ ክትበልዕ ዝወዓለት ወኻርያ ትመስሊ። ከበሮ ዓይንኺ ገበታ ጠቐር ደፍዲፍክዮ። ናይ ምንታይ ጠቐር እዩ? ትቕጣዕ ብደኒ እዚኣ። ጠቐር ኣይኮነን፣ መማኻኸል ኩሕሊ ወዲ ኩሕሊ እኳ እዩ። እንታይ ደኣ ኮንኪ? እዚ ኸዓ ኣይላሽ እዩ። ናይ ጸጉሪ ዓይኒ ኣይላሽ ማለት እዩ። እንታይ ደኣ ኮንኪ? ዘመን ሰልጢኑ እዩ። ከምኡ ድበሃል የለን። ዝመስል ጽባቐ ይጽብቕ ኣለኹ ኢልክሲ፣ ኩሕሊ ተዘብኢ ክመሲልኪ። ኩሕሊ ተዘብኢ እኳ ትሓይሽ። ሰይ፣ ሰይ፣ ሰይ። እንታይ ገደሽኪ? ኩሕልኺ ደቂስኪ? ኩሕልኺ፣ ኩሕሊ ናይ ሓበሻ ዘይትኳሓሊ። እንታይ ኣምጻ እዚ ኩሉ ገበታ ጠቐር? ሜክኣፕ ተበዚሑ ሲ ሰብ ብጣዕሚ እዩ መጽሊ ዝኸውን። ኣየዋይ። ናይ ሎሚ ኣየባ፣ ኣየባ። ስማዕ እንደ ናሂ። ወየት ናተይ ሪሃና። ድኻ ወዲ ከም ዘይፈቱ ኣለርጂ ከም ዝገብረለይ ትፈልጥ ኢኻ ሓቂ? ኣይ ቤቢ ዋይ። እወ ይፈልጥ፣ እወ ይፈልጥ። ብስሩ ከ መኪና ክገዝእ የደልካ መዓዝ ኢኻ ክትገዝእ ብስሩ? ሃይ ብስሩማ ሓቂ ከይንዛረብ ዶ ተነፊሕና ክንሞት ኮይና ማኪና ይገዝእን ጢም ዝበልኩ ድኻ እየ ብስሩ። ውይ ቤበይ ደሓን ችግር የብሉ። ዋይ ቤቢ ዋይ ብስሩስ ከም ተፍቅርኒ እኮ ይፈልጥ እየ። ከምኡ ዘይኮነ ቤቢ ዋይ ቀስ እናበልኩ ወክ እናገበርኩ ህይወትካ ክወፅእ። ኣይ ፈሊጥኽስ። ናይ ማነየ። ሕጂ ድማ ጽላለ ናይ ቲክቶክ ሒዘልኩም መፅአ እኒኹ ንርኣዮ እሞ ዓገብ ትበሃል ተኾይና ዓገብ ንብላ። ድኹም ጎነይ ምስ ፈለጥኪ ሪኽኒ ከም ዘይናትኪ ሃብቲ ይኮነን ሚዛን ናይ ሰብ ፍቕሪ እዩ እምበር እምነት መኽሰብ። ኣነ ግና ንፍጥረተይ ረጊመያ ግርህነተይ ዳግማይ ህይወት ንኽጣጥቕ ትምኒተዩ ናብራይ ክመርሕ። ላላይ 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 ላላይ። እንታይ እዩ? እንታይ እያ ተርእየና ዘላ? ኣነ ኣይተረዳንን። ኣይተረደንን፣ ኣይተረደንን። ብስሩ ከዓ ኣይተረደንን። ጽባሕ ንግሆ ዘጣዕሰና ቪድዮ ኣብ ኢንተርኔት ተዘይንለቅቕ። እሺ። ስምዓኒ፣ ትፈልጦ? ትፈልጦ? ሓያል ሰው እዩ። ኣታ ክላደ፣ ሞዝመን ኮይኑ ገዛ መፂኡ ይፍክር። ኸላ። ስማዕ፣ ስማዕ፣ ስማዕ። ግደፍ። ኣታ ስደድ ወንድ እንታይ ከምፅእ? ስደድኒ። ስደድ። እንታይ ፀገማ? እንታይ? ኣቱም! ኣቱም! የባእሲ ድዩ? ዋ፣ ባእሲ ባ። ጠማ ምሳይ ቂም ለለዎም ሲልዎማ። ኣርባዕተ ሓሙሽተ ምርጫታት ትገብርዮ፣ እሱ ንስራሕ ጥራይ። ለባል ግን በይ። ንሓዳር ግን አንድ ነው። ሓደ እዩ። ጌታን ያውቃል ወይ? እግዚኣብሔር ይፈልጥ ድዩ? ሰማዕኹም ሰሚዕኩም? እታ ኣነ ሰማዕኹም ሰሚዕኩም? ንምርጫ ዝኾኑ ብዙሓት እዮም፣ ንሓዳር ዝኸውን ድማ ሓደ እዩ ይበሃል። ወይ! ኣንታ ኣምላኽ! ድማ ብመራሒት ሃይማኖት። ንቐጽል እስኪ። በቃ የብቻ ያንቺ ይሁን። ኣሜን። ሌላ ነገር ከልብሽ አውጥተሽ ጣይ። ካልእ ነገር ካለ ምርጫ ኩሉ ደርብዮ፣ እግዚኣብሔር ዘለዎ ይኹን ምርጫኺ። ሃሌሉያ። ኣሜን። ባልሽ አጭር ሰው ነው። ውይ! አጨብጭባ ነገር ነው። ባጭ ባጭ አታርጋት። ኣንታ እንታይ መዓልቲ እዩ ሎሚ? እንታይ ፈንዩለይ? ኣይትምሕርኒ ንኽስኻ፣ ኣይትምሕርኒ ንኺ። ካብቲ እምነቱ ዝገረመኒ እዚ ተርጓሚት እንድያ። ካልእሲ ይትረፍ ሓጺር እዩ ምስ በለታስ ከመይ ገይራ ሰሚዓታ? ኣይትስቐስቲ! ንምንታይ ኢኺ ግን ሓንቲ ደቃይቕ ለይተዋጋኒ? ቆልዓ እስኻ ግን ለይትሓድገኒ፣ እንታይ ኢኻ ደሊኻ ካባይ? ግን ንምንታይ ኢኺ ፍቕረይ ለይትርድእለይ? ስምዐኒ፣ ኣነ ናይኻ ክኾን ኣይኽእልን፣ ንዓለይ ኣሎ ሰብ እኒኤኒ። ኣነ ግን እኮ ብጣዕሚ እየ ለፍቅረኪ። እሞ ኣነ ይፍቅረካ እያ። ግን ሓንቻ ስምኒ፣ ኣነ ግን ብኣኺ ተስፋ ኣይቆርጽን። እዞም ቆልዑ እዚኦም ምስ ዕድሚኦም እና ስርሖም ዝተፈላለየ። ከምታ ስራሕኹም ትምህርትኹም ተጽንዑ ኣለኹም ዲኹም? ስሕብ ጥምጥም ህልም። ስሕብ፣ ቅርብ፣ ፊሒት፣ ቅርብርብ፣ ቋሕ፣ ስልምልም፣ ከዓ ስምጥ ህልም፣ ካብ ኮነ ከይብል ግን ዋይ ኣነ። የለውን ወለዲ ንዓ ንገዛና፣ ፍቕሪ ንጀምሮ ኣብቲ ገደናና፣ ኣብቲ ወሰን ሰውሒ፣ ኣብቲ እግሪ ዓውሒ፣ ኣብቲ ጸግዒ ገበላና፣ ኣብቲ ድሕሪ ቤትና፣ ንኹን ተብ ልብና ዘሎ ሰድር በቲ ገርሁ ንዓ ተሎ። ሕሜት ኣይተርፍን ብኹላ ዓደቦ፣ ተብሂጋኒ ግን ደይቦ ትጎቦ። ልበይ ጨንደረሉ ይሕሰቡ ወለዲ፣ ንወርሓ ያሆ ተበሉና ኣብ ማእኸል ዝዓዲ። የቐንየለይ። ቀልጢፍካ ምጻእያ። እሺ እሞ ከምቲ ኣብ መእተዊ ኣብ ዝበልኩኹም ኣዶ ቢሊና ተኸታሊት እምነት ፕሮቴስታንት እያ ይበሃል ኣሎ። ኣድሓነት ፕሮቴስታንት ምዃና ገሪሙኒ ማለት እዩ። ብምዃኑ ሰልችዋ እዩ። ከይዳ ካቶሊክ ኮይና ሰልችዋ ገለመለ ማለት እዩ። ስለዚ ኣነ እንታይ ዝብል፣ እንታይ ገደሰኪ ኣድሓነት ሓፍተይ? ንስኺ ጓል ዓንሰባ ኢኺ። ኣብ ጭዋ ህዝቢ ኣብ ማእከል ቢልዮን ኢኺ ዓቢኺ። ኣብ ማእከል ተዋህዶ፣ ኣብ ማእከል ሙስሊም፣ ኣብ ማእከል ካቶሊክ ማለት እዩ። ብሓቂ ዶ ኣሚንክሉ ኢኺ ወይስ ተጨኒቕኪ ኢኺ ናብኡ ከይድኪ? እም ኣዲ ብሌና ክትጽየቕ ደልያ እንተዘይኮይና፣ እግዚኣብሔር ሰፊሕ ኣእምሮ ሂብዋ ነይሩ። እንኳን ናብ ግስሩጥ ፕሮቴስታንት ከይዳ ተማሂራስ ክትምልስ ይትረፍ፣ ሓሶት ምዃኑ ትማሊ ትዛረብ ነይራ እያ ማለት እዩ። እዚኦም ሓሰውቲ እዮም፣ ከምዚ ገይሮም እዮም ዝጻወቱልካ፣ ከምዚ እዮም ዝገብሩልካ። ኣይትፍረድዋ። ጭንቀት ይወስዳ ዘሎ። ኣነ ኣብዚ ሓደ ነገር ክዛረቦ ዝደሊ፣ ሰብ ናይ ድሌቱ ናይ ምእማን ወይም ድማ ናይ ዝደልዮ ሃይማኖት ምሓዝ መሰል ከም ዘለዎ መጠን፣ ግን እታ ወለድና ዘጽንሑልና ሃይማኖት ተዘይንቕይር ደስ ይብለኒ። እዛ ኣቦናን ኣዴናን ዝሓዝዎ ሃይማኖት ተዘይንኽሕድ ደስ ይብለኒ። ሙስሊም ተኾይና ብሙስሊም፣ ኦርቶዶክስ ተኾይና ድማ ብኦርቶዶክስ ማለት ነው። ማለተይ። ፋዘር፣ ኣትየ ቃንየ እስክዛዕ ክሰምዕ እየ። ተዋፊረዮ ዘልየታ? ዋይ ዋይ ጠፋእና። ስሞም ዶ ረሲዕዎም ሎምስ? እታ ኣዴታይ ትኾን ኣለኻ? ባእ፣ ኣረ ኣነ ሽሙ ኣይተጋገኹ ወይ ባባ እየ ኢለ። ባእ፣ ተኾይኖም ኣታ። እንታይ ኸ እዩ ደሊኻ? ኣነ ደኣ ልኦሞ ልኾና ተሊካ ሃበኒ ክብለካ ኢለ ነይረ። ብሽምጢ ዶ ሕጸቢ? እዚ ኩለወ ቆጽሊ ሽምጢ ተሎስ ሳምና። ዋእ፣ ብሽምጢ ደኣ እሞ ሽምጢ ሽምጥና ጨነስ ከመይ ጌርና ኢና ናብ ሰብ ክንሕወስ? ንሕናስ ሽታ ሽታ ላጨንና ኣለና፣ ወደይ ንኸድ ኣለና። ዋይ፣ እሞ ሽምጢ ተለይ ደለኻየስ ብዕንጉለ ዶ ሕጸቢ ወደይ? ወይለ፣ ብሽምጢ ብዕንጉለ ድና ንሓጽብ ኣለና። ካበይ ኣግኒና ሳምና ንኻዋ? ያ ግደፍና ያኽ። ግደፈና ሕናለ፣ ግደፈና የብልና ይዋይ፣ ግደፈና። ወይለይ ጸጋ። ኣታ ቆልዓ ሕደግ፣ ምስ ኣዴኻ ኣይትመላለስ ኢለካ እየ ኣነ። ሽምጢ እንኳን ይፍለጥ እዩ፣ ግን ብዕንጉሎ ክዳን ይሕጸብ ድዩ? ስምዑማ ነግረኩም፣ ኣነ ገርመንሲ ማለት እዩ፣ እዞም ኣብ ውጭ ኮይኖም ኣክቲቪስት ኢና ገለመለ ልብሉ ሓደ ሓደ እዮም፣ ምስ ፍሉጣት እዮም። ሕዚ ስታይ ማል ድዮም ጀሚሮም፣ ትግራይ እያ ጦርነት ጅመርያ፣ ከምዚኣ ተሃዊካ ምድረ ሰማይ ገለገለ ምስ ተባሃለስ፣ እዚኣ ሓዳሽ ናይ ቲክቶክ ኣካውንት እያ፣ ፎሎ በሉኒ ገለመለ። እወዳ ዶላር ትሰርሒ፣ ዶላር ክትሰርሑ ድዩ ደሊኹም? በዚ ትግራይ ሞት፣ ቦታ ትግራይ ሞት፣ ዶላር ክትሰርሕ ቸድ ቸድ ለሚንካ ብላዕ ኣሜሪካ። ሓሻው ሌባ፣ ዝሓለኻሉ ዘይትመስሊ ኢሉ ወጣት ትግራይ፣ ቸድ ለሚንካ ብላዕ፣ ኣድሊካ ለምን። ማንም ድሕሪ ገዲም ዝሞተልካ ሰብ የለይ። ንስኻ ክትበልዕ፣ ንስኻ ዶላር ክትለቅም፣ ጋጥም ኢና እኮ ደቂ እዛ ቆማል። መልእኽቲ ድዩ እኒኤ? ጸርፊ ድዩ እኒኤ? እንታይ እኒኤ? ጸርፊ እውን እኒኦ፣ መልእኽቲ እውን እኒኦ። ኣይተረደንን፣ ኣይተረደንን። ብስሩ ከዓ ኣይተረደንን። ኣይተረደንን። ነዛ ናይ ቲክቶክ Hey, wait, መን ስምኺ ጽብቕተይ? ወናይ ልወሰድ ኸሪኤከ ፎሪ ፔጀይ። ደርጊ ስንኺ ቀያር ማርሽ ልበይ። ፍለጥኒ እሞ ከሬክ ኣመር ውሽጠይ። ስልኪ ሃብኒ ክሓዝኒ ስመይ። ከሬክ ንምንታይ ካብኣቶም ከም ልፍለይ? You got a boyfriend፣ ኣዕርኽተይ ንኾን ኢደይ። ደጊም ፈሊጥኺ ንምንታይ ከም ልድለይ? ታይ ዝኹሉ ድለይ? ታይ ታይ ኣስተውግዕኒ። ምስጢረኛ ክትኾን ፍርሒ ክሕሹኽ በልኒ። ሒዘዮ ክቕበር ኣማውትኒ። ከይሞትና ናብርኒ። ኔና ልጓል ሃብኒ። ዋው። ንሂዱ ዶ ርእሰይ? ኣይትሓዝለይ፣ ግን ኣይፍረድለይ። እትርእዮ ገጽ ኮይንካ ዓይነይ፣ ዋይ ፈጣሪ ኣቦይ፣ ፍትሓዊ ዶ ኣይነበርካይ? ንበይነይ ዝኹሉ ዥዣይ። ክነግረክማ፣ ንልተኣመነለይ እሙን እየ፣ ስጋት ሕደግዮ ብኣጋ፣ ስጋ ከይብለኹ በለ ስጋኻ፣ ሕደግ ሱቕታ፣ ሕደግ ሱቕታ፣ ኤይ፣ ሄይ፣ ሄይ፣ መልሲ ደለይ፣ ሄይ፣ ሄይ፣ መልሲ ደለይ፣ ሄይ፣ ሄይ፣ ደሊኽኒ ቫይ፣ yeah, that's cool፣ ሰሚርለይ፣ taste, taste, you gon' get a taste። ክጭብጨብ ዝግብኦ። ደስ ይብለካ፣ ጥዑም ድምፂ። ሰላማት፣ ሎማዓንቲ ብፍልይ ዝበለ መደብ እንድየ መፅአኩም ዘለኹ። እሱ ከዓ እንታይ እዩ? ተጋሩ ኣርቲስታት፣ በጃኹም ኮንሰርት ከተዘጋጅዉ ከለኹም፣ ናብ ስቴጅ ክትወፁ ከለኹም፣ ተስታረረ ሸሚዝ፣ ተስታረረ ካልሲ፣ ተስታረረ ስረ፣ ተስታረረ ፓንት ተተኻኢሉ እውን ቁሩብ ሜክኣፕ ጣዕጣዕ ኣቢልኩም ውፁልና። ንሕና ንዓኻትኩም ክንርኢ፣ ምሳኻትኩም ክነምሲ፣ ክንደይ ተዳፊእና፣ ክንደይ ኣሽሓት ከፊልና እናኣተናሲ፣ ተመናጨተ ጎልፎ፣ ተሸማረረ ስረ ጌርኩም ትመፁስ ንምንታይ ኢኹም? ፕሊስ፣ ከም ምኽሪ እያ እዚኣ። ተን ኣዋልድ እኳ ቁሩብ ደሓን እየን ዋ። ኣክሽን ገለመለ እውን ኣይኽፍኣን፣ ጸገም የብሉን። ኣወዳት ግን ፕሊስ፣ በተለይ ተጋሩ ኣርቲስታት ማለት እዩ። እምበር እኳ ኣምሓሩ ክትሪኦም ከለኻስ ማራ እዮም ዘቕንኡኻ። በጃኹም፣ በጃኹም ዝንጥ ኢልኩም ምፁልና። ምእንታን ፅቡቕ ምሸት ምሳኻትኩም እውን ክነምሲ፣ ካሊእ ግዜ ኮንሰርት ትገብሩ ተለኹም እውን እናዘለልና ክንኣቱ ምእንቲ ማለት እዩ። የቐንየለይ፣ እዚ ነይሩ እቲ መልእኽቲ። መልእኽቲ ፅቡቕ እንዲ ክላራ፣ ግን ኮንሰርት ዲኺ ደሊኺ ወይስ እናዘለልኪ ክትኣትዊ? ኣየዋይ። ዕድል። ዝነውራም ለይነበረ ትገብር። ኣቲ፣ ኣቲ፣ ስደድዮ። ኣቲ ስደድዮ። ኣቲ ስደድዮ። ዋ። በልኒ ኢለ፣ ኣቲ ስደድዮ። ኣቲ። መንጢላትኒ። ምስኡ ክዳ ትዋቕዕ ወይ በልኒ። በልኒ። ዋይ። ኣቲ፣ ዓይኒ ክሰ ቀውዒ ክንወድቕ ኣጥቂጥክኒ፣ ኣድሚኽኒ። ጽንሒ ኣቦኺ ይምጻእ ክነግሮ እያ። ንኣኽም ኣቦኺ እኮ እዩ መድሓኒት፣ ክፈልጠኪ እኮ እያ። ካብ ኢደይ ነጢርክስ በትሪ ኣልዒልኪ ክትውዕሊ ንዓይ? ህነኺ? ኣቲ ነውራም! ኦይ፣ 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 ቀቲላትኒ፣ ቀቲላትኒ፣ ኣቲ ነድሚያትኒ። ኣይ፣ ኣቦኺ ይምጻእ። ኣደታት ግን እዛ ነገር እዚኣ ተትገድፋ፣ ንዓርሳ ክትከላኸል ወይ ዝሸበጥ ድዩ ወይ ዝሰቋጥ ክትሕዞ ከለኻሲ፣ ከምዚ ሓያል ገመድ ዝሰርሓኻ እኮ እዩ ዝመስለና። ኩሉ ኣዴታት ኢኻ። ኣብ ሓደን ክልተን ዘይኮነስ ኣብ ኩለን። ኣትላግሮ ርፍያኖ። ጓላ ትኽክለኛ ወዲ እዩ። ኣነሲ ኣጓላት ዝገርመኒ ነገር እንታይ ድዩ? ሃመ ኣድጊ ማዕ ጽዕነት ብጣዕሚ እየን ለብዝሓ። ኣርተፊሻል ጨጉሪ ይገብራ፣ ሂዩማን ሄር ይገብራ፣ ሜክኣፕ ይገብራ፣ እዚ ኩሕሊ ይገብራ፣ ቻፕስቲክ ይገብራ፣ ኣርተፊሻል ጭፍሪ ይገብራ፣ እዚ ኣርተፊሻል ማዕንኮል ይገብራ፣ እዚ መቐመጫ። ካብኡ ስታዲየምናኻ ትኽክለኛ ወዲ ኢና ንደልያ። ኣይ፣ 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 ኣይ። ገለ ቅጣዕ ይዘት። ኣነ ልግርም ነገር ቐብታይ ድዩ? እዚ እንታይ ኣይላሽ ድዩ ፍላሽ? ሓደ ግዜ ዓላሽ ዝበሃል እኒኦ፣ ኣብ ዓይነን ንገብሮ ኣሎ። እሱ ገይረን ሃምዛ ምስላት ኣለዋ፣ መሽረፈት፣ መሽረፈት ለመድ ቡድ ኣለዋ፣ ኣይል መስላ። ፈቐደላይ ማዘርስ፣ እንታይ እዩ መሽረፈት ኸዊሩ ግዜ ኢላትኒ። ካብ ለካስ ዝበላ ዓይነት ነገር። ብድል። ኣያ ጎላት፣ ፌክ ነገር ነገረስ፣ ትኽክለኛ ወዲ ኢና ንደሊ። ኣይ፣ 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 ደቕዳ በረጀ ዘት። መጀመርያ ናልዓልኽን ትኽክለኛ ነገር ገራ። እዚ ኣርተፊሻል ነገር ምጋር ሕደጎሞ፣ ካብኡ ችግር የብሉ። ኣይ፣ ደቕዳ በረጀ ዘት። ትኽክለኛ ወዲ ኢና ንደሊ። ኣይ፣ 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 ኣይ። ምኽርኻ ጽቡቕቲ እንድያ፣ ግን ኣይባይ ኣይትበል። መንፈሳዊ ዓለም ሰንዓፈ ዝበሃል ቦታ ይርኢ ኣለኹ። ዓደይ እዩ። ናትካ ዓድኺ እዩ። ፕሮፌሰር! እየ! ስምዕኒ፣ ናትካ ዓድኹም ሰንዓፈ እዩ። እዋ። ካብ ሰንዓፈ ክመጽእ። ኣለ ታልክ። Spiritual GPS, AKA Bazooka! ፍትሓዊት ዝበሃል ትፈልጢ? ሰበይቲ ሓወይ። ፕሮፌሰር! ንሓወኺ ሰበይቲ እያ ፍትሓዊት፣ ሓቂ? ንዓ ክትርኢ ከለኽስ እንታይ ይረኣየኪ ኣሎ? ንዓ ክትርኢ ከለኽስ እንታይ ይረኣየኪ ኣሎ? መርሃዊት። መርሃዊት ዝበሃል ሰብ ትፈልጢ? ጓል ሓትነይ። ፕሮፌሰር! መርሃዊት ጓል ሓትነኺ፣ ሓቂ? እዋይ፣ ገሚታ እዚኣ። ታግምትኻ? ታግም ባያት ኢኻ። እ? መርሃዊት ትበሃል ሰብ ትፈልጢ? ጓል ሓትነይ እያ። ናይ ኣብዚ ጠጠው በሊ። ንዓ ክትርኢ ከለኺ እንታይ ይረኣየኪ? ስምረት ትበሃል ሰብ ትፈልጢ? ጓል እሞይ እያ። ፕሮፌሰር! ንዓ ክትርኢ ከለኺ እንታይ ይረኣየኪ? እዚኦም ገሚታ። ንዓ ክርኢ ከለኹ ሰለስተ ቁጽሪ ይረኣየኒ ኣሎ። ሰለስተ ቁጽሪ ይረኣየኒ ኣሎ። ንዓ ክርኢ ከለኹ ሰለስተ ቁጽሪ ይረኣየኒ ኣሎ ኢላትኪ። ምስ ሰለስተ ዝተሓሓዝ እንታይ ኣለኪ? ሰለስተ፣ ምስ ክልተ ደቀይ ሰለስተ ኢና ኣብዚ ንነብር። ኣብዚ ሰለስተ ኢኹም ትነብሩ? ደሓን እንኳን ፕሮቴስታንት ድሌትኩም ናይ ምዃን መሰልኩም እንድዩ፣ ግን እቲ ቋንቋ ዓይነት እዚ ፕሮስቲ ምናምን ገለ መለ ዝበሃል እንታይ ዓይነት ቋንቋ እዩ? ኣይተረድአንን፣ ኣይተረድአንን። ብስሩ ከዓ ኣይተረድአንን። ኣይተረድአንን። ኣገዳሲ ዜና! ሓደ ዳቦ ምስ ፍቕሪ እኽሊ ኢሎም ኣብ ሓዳር ዝበጽሑ ብዙሓት ፍቕረኛታት፣ ሓደ እንጀራ ምስ ክልተ ዳቦ እውን ክኣኽሎም ከም ዘይከኣለ ጸብጻባት ኣብቲ ሓዳር ዝበጽሑ ሰባት ሓቢሮም። በዚ ድማ ብዙሕ ምፍታሕን ምግፋዕን ከም ዘሎ መሳርሕትና ጠዓመ ገሊጹ። ካሊእ እውን እኒኤካ? ሓድሽ ዜና? እወ። ሓድሽ ዜና ዝመጸኒ እኒኦ። ሓድሽ ዜና እዩ። ኣብ ትግራይ ጦርነት ክጅመር ከም ዝኽእል፣ ጦርነት! ናይ ምንታይ ጦርነት? ኣታ ሱቕ ኢልካ እንዶ ኣንብብ። ኣታ ኺደና ኣነ ዘንብብን። እሞ ዝቕየር የለን። ግደፎ ኸዓ እንደ ዘይቅይሮ። ኣብ ትግራይ ጦር ማስቲካ ብሓያል ክሽየጥ ከም ዝወዓለ ጸብጻባት ካብ ትግራይ ሓቢሮም። በዚ ድማ ዝተሓጎሱ በዓል ዋና ጦር ማስቲካ ኣቶ ጦር ሓጎስ፣ ጦር ማስቲካ ኣብ ትግራይ ብ3 ቅርሺ ክገብሮ ከም ዝኽእል ተስፋ ይገብር ክብሉ ገሊጾም። ተስፋኦም ኣይፈለየና። ምሳኹም ዝጸናሕኹም ጋዜጠኛ በረከት ቤካ እየ። ወደይ ከም ናትካ መልሓስ ይግበረልና። ሰላም ሰላም፣ ሃመይ ኢኻትኩም? ደሕና ዲኹም? ኣለና እግዚኣብሔር ይመስገን፣ ኣምላኽ ይመስገንና። ሓደ ነገር ዝናገሮ እንታይ መሲልኩምስ፣ ትማሊ ዝኾንካ ቆልዓ ደዊልካለይ ነይርካስ፣ ሃመይ እዩ፣ እንታይ እዩ ነገሩ ገዛ ኢልካኒ። ዋ፣ ኣነ እንታይ ድየ ክብለካ ደልየ? ምንም ክናገረካ ስለዘይደሊ እኮ እዩ። ደዊልካለይ ተደጋጊምካ። ደዊሎም ጽቡቕ ነገር ዝናገሩኒ ሰባት ኣለዉ፣ ካብኡ ብዙሕ ነገራት ኣሎ። ካብኡ ኣብ ሰላም ኣድሂብካ ትናገር ኣለኻ። ፖለቲከኛ ኢኻ፣ ፖለቲከኛ ኢኻ። ፖለቲከኛስ ልማንም ማንም ኣይኮነን። ኣነ ነቲ ፖለቲካ ንባዕለይ ስለ ዝጠቕመኒ እዩ። ፖለቲከኛ ዝኾይነ ንገብረጽዮን ኣይኮንኩን ፖለቲካ ኮይነሉ፣ ንጌታቸው ኣይኮንኩን ፖለቲካ ተናጊረሉ። ንህዝበይ፣ ህዝበይ ሰላም ስለ ዝደሊ እየ ኣነ። ህዝቢ ትግራይ ካብ መነኩሴ ፖለቲካ ዘይኮነስ ጸሎት እዩ ዝደሊ። ብሓቂ ንዛረብ እንተልና ይቅርታ ደፊረ እምበር ህዝቢ ትግራይ ካብ መነኩሴ ጸሎት እምበር ፖለቲካ ኣይደልን። እሺ ንቐጽል፣ መሊና ባዕለይ ማለት እየ። ሰላም እየ። ካብኡ መኪና፣ ኣብ ጸሊም መኪና ኮይንኻ ተላዒልኻ ገለ ኢልኩም ደዊልኩም፣ እንታይ እዩ መቐለ እውን ብኡ ንርእየካ ኣለና፣ መኪና ውሽጢ ንርእየካ ኣለና፣ እንታይ እዩ ገለ ኢልኩምኒ። መኪና ኣይግበአካን፣ ንስኻስ እንታይ ኢኻ፣ ዒዋላ ኢኻ፣ ሌባ ኢኻ ትብሉኒ ኣለኹም። ኣነ መኪና እኳ ኣነ ካባይ ብታሕቲ እውን መኪና ይሕዙ እዮም። መኪና ዘይገብሮ ነገር የብሉን። መኪና ኦቨር ክሕዝ ክኽእል መብት ኣለኒ። እንተ ኣሚነሉ ማለት እዩ። እንተደልየዮ መኪና ቀሊል እዩ። ግን ካልእ ነገር ትናገሩ ሰባት ኣለኹም፣ በይዛኹም። ምንም ዘይፈለጥኩም ነገር ናይ ሰብ ምዝልላፍና ምዝታው እንታይ ይገብረልኩም? ዋ፣ ስቕ ኢልኩም ዶ ሰላም ይግበረልና በሉ። ኣረ ስለ እግዚኣብሔር ብእውነት ብጣዕሚ ደዊልኩም ትመኽሩኒ ዘለኹም ሰባት ብጣዕሚ እየ ለመስግን፣ ካብ ልቢ እየ ለመስግን። ሕዚ እውን ኣጋጣሚ ምስ ሽፈረ እየ እኒኦኹና፣ ብጣዕሚ እንትን ይብለ ደቲ። እና ኣነ ብጣዕሚ እየ ልሕጎስ ካብ ዝገርመኩም ነገር። ብዙሓት ሰባት ኣብ መቐለ ኢኻ ትነብር፣ መቐለ እየ እነብር ዘለኹ። ኣዲስ ኣበባ ይኸድ፣ መቐለ ይመጽእ። ካብ መቐለ ስራሕ ስለለኒ እዩ። እቲ ስራሕ ኢሉ ዝሰርሖ ማንም ብቐረባ እየ ዘለዉ ኣዕርኽተይ መሓዝተይ እዮም ዝፈልጥዎ እምበይ ማንም ኣይፈልጦን ኣነ ዝሰርሖ ስራሕ። እና ብጣዕሚ እየ ለመስግን እዞም ኣሕዋተይ፣ ክብረት ይሃበለይ። ትግራይና ሰላም ይግበረልና። ሰላም እየ ልደሊ ኣነ፣ ቁጽሪ ሓደ ሰላም ኢና ንደሊ፣ ሰላም ይግበረልና እየ ዝብል። ብጣዕሚ ደስ ይብለኒ። ብጣዕሚ እየ ትድውሉ ዘለኹም ሰባት። ካብኡ ኣብኣ ውስኽ ኣቢለ ዓዲግራት ተጻሪፍካየን ኢልኩምኒ። ትክክል። ል29 ሰባት ተጻሪፈ እየ፣ ግን ዝሮ ዝሮ ክኾነ ኣይነበሮን፣ ክክሰት ኣይነበረን። ምንም ኣይኮነን። ተከሲቱ ተጻሪፈ እየ። ይቅርታ ዝሓተሉ መዓልቲ ክህልው ክኽእል እየ ኢለ ዝውስን። ግን ካብቲ ጸርፊ ልርሕቀሉ ጉዳያት እውን እናሞከርኩ እየ ከዝና። እሺ፣ እዞም ኣሕዋተይ፣ ግዜና ሰላም ይግበረልና፣ ትግራይና ሰላም ይግበረልና። ኣብ ለለኹሞ ሰላምን ራህዋን ይብዝሓልኩም። ብጣዕሚ እየ ለመስግን። ደዊልኩም ትመኽሩኒ ሰባት እውን ብጣዕሚ፣ ብጣዕሚ ደስ ይብለኒ። ሰላም ንትግራይ እየ ዝደሊ። ከም ህዝቢ ንህዝቢ ትግራይ ሰላም የድልዮ እዩ። ከዚ እውን ደጊመ እየ ዝብለኩም ሰላም እየ ዘድልዮ። ንካሜራ ዝቐርጸኒ ዓርከይ ከዓ ብጣዕሚ ሽፈረይ ማለት እዩ። ደስ ይብለኒ። ሰላም ይብል ኣለኹ። ክብረት ይሃበለይ ይብል ኣለኹ እና ቻው። እሺ፣ ቻው። ብዙሕ ምተዛረብና። ካባይ ጀሚሩ ኩላትናስ ብዙሕ ምተዛረብና ብዛዕባ እዚ ነገር እዚ። ግን ናትና መዕበያ ወይ ከዓ ንዓና ዘዕበየና ማሕበረሰብ ንዓብዪ ሰብ ደፊርካ ከም ዘይዝረብ እዩ። እዚ ነገር ግን ግራ ኢለቲ። ሕውስውስውስ ዝበለ። ደሓን ችግር የብሉን። መጀመርታ ይቅርታ ክሓትት ስለ ዝተደፈርኩ። እንትቕጽል እንተለኹ ከዓ ቲክቶክ ማንም ሰብ ክሰርሕ ይኽእል እዩ፣ ግን እዛ ክዳንና እዛ ቆቢዕ ተትወፅእ እሞ ማለት ካብ ዓይኒ ሰብ እውን እንትና ከምዚ በልካኒ፣ እንትና ከምዚ በልካኒ ክመሓሩ ማለት እየ። እንድሕር ቲክቶክ እንድሕር የለን፣ እዛ ክዳንና እዛ ቆቢዕ ደይቐምጥዋ፣ ካብ ከም ድሌቶም ትዘረብ ይዕሉ፣ ተደለም ኣብ ላይፍ ይዛረቡ፣ ተደለም እንትን ይግቡ፣ ግን ይቅርታ ስለ ዝደፈርኩ። እስቲ ንቐፅል። ክደርፈሉ እየ ዳ ኣብየ። ኣብየ ጎይታየ፣ በሻሻ ዓድኻ ማእኸል ትግራይ። እልልልልልልል፣ ስቕ ኢለ በቃ ሰፍ። ዲፕሎማሲ ሃማይ ኣና ጉዳይ ክደርፍ እየ። ኣብየ ጎይታየ፣ በሻሻ ዓድኻ ማእኸል ትግራይ። በሻሻ ገብረያ ዶ የብለና ናይ መቐለ። ኣብየ ጎይታየ፣ በሻሻ ዓድኻ ማእኸል ትግራይ። ኩሉ ንኣይኻ እዩ፣ ወላል ናይ ዲና። ወላኻ ስቕ ኢለ ባዕለይ ግጥሚ ጽሕፍ ኣለኹ። ያው ድላኹም ጽሕፉ፣ ጉዳይ አይደለም ኣነ። እዚኣ ጓራያ ዜማ ድለየላ። ጽብቕቲ ግጥሚ እያ። ገብሮ፣ ኣንታ እንታይ መዓልቲ እዩ ሎሚ? እንታይ ፈንዩለይ? ኣይትምሕርኒ ንኽስኺ፣ ኣይትምሕርኒ። ሓንቲ እንታይ ኢላ ሓቲታትንስ፣ በቃ ሕጅስ ተስፋ ቆሪጸ፣ ጊቭ ኣፕ ገይረ፣ በቃ ብሪሌሽንሽፕ እንታይ ኮይነ፣ በቃ ኣነ ጥዕይቲ ሰብ እየ፣ ንሰብ ጽቡቕ እየ ዝሓስብ፣ ጽቡቕ እየ ዝምነ፣ ጽቡቕ ዝኾነ ማነርን ጽቡቕ ዝኾነ ካራክተርን ባህርን ኣለኒ፣ ግን ወዲ ምዃን ኣብይኒ ኢላትኒ። ክነግረክን ማለት እዩ፣ ጊቭ ኣፕ ንዝገበርክን ኣዋልድ ወይ ከዓ ብሪሌሽንሽፕ ተስፋ ንዝቆረጽክን ማለት እዩ፣ ሓደ ነገር ጥራሕ እዩ፣ ሓደ ምሽጥር ጥራሕ እዩ ዘድልየክን። ላቭ ዮርሰልፍ። ኩሉ ግዜ ንባዕልኽን ኣፍቅራ፣ ንባዕልኽን ፍተዋ፣ ንባዕልኽን ቀዳምነት ሃባ። ንባዕልኽን እታ ነብስኽን ባዕልክን ተፍቂርክን ኣይ ሰብ ከፍቅረክን ዝኽእል ማለት እዩ። ፍቕሪ ንስእን ዘለና ካብ ደገ ፍቕሪ ስለ ንደልዮ እዩ። ወይ ከዓ ንሰባት ነፍቅሮም እሞ በቲ ዘፍቀሩና እዮም ልክዕ ድማ ከፍቅሩና ንጽበ። ግን ንባዕልና ነፍቅር። በዚ ሎሚ ግዜ ንባዕሉ ንዝፈቱን ንባዕሉ ቀዳምነት ንዝህብን እዩ ፍቕሪ እውን ዝመጾ ዘሎ ማለት እዩ። ከምቲ ዝሓፍትና ዝበለቶ ቅድሚያ ንዓርስና ንፍቶ። ንዓርስና እንድሕር ፈቲና ሚዛንና ወይም ድማ ዋጋና እንድሕር ፈሊጥና ሚዛን ካልኦትን ክንፈልጥ ንኽእልና። ከም ድማ መጀመርያ ዓርስና ተፈቲና እዮም ካልኦት ሰባት ክፈትዉና ይኽእሉ። ዓርስና እንድሕር ኣኽቢርና እዮም ካልኦት ሰባት ከኽብሩና ዝኽእሉ። ሶ ጽብቕቲ ሓሳብ እያ፣ ንመሃረላ። Go, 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 shorty. It's your birthday. ወዲ ገብሩ። ወዲ ገብሩ ዓርከይ እንታይ ኢሉ ስማዕ ኣሎ? ዓውቺ ሲያች ከምፀልኪ ኢሉ ፋካ በሊዕኪ። ኣማ እዩ ምርቅድ እዩ። መዓልቲ ሓልም በይ ስጋውና። ትበልዖ ዶ ትበልዕ? ማይ ስቕ ኢዳ በሊ። ትበልዕ ባ ትበልዕ። ኸላና ስጋና ናይ ሰምዑ ስሚዕ። ሓቂ ሃቡላ ወዲ ገብሩ። ማይ። ከዚ ኣነ ከዲኻ ትገብር መስልካ? ጅም ትኣቲ ፈልፂ ትኾኒ ኣዛ ትገብሮ። ስምዕ ሊ። ኣበይ ጅሙ? ኣብቲ ኣነ ኣብዛ ቀረባ እየ። እንዳይ ኢኻ? ርካሽ፣ ርካሽ ዳ ኾነ። እንዳይ? 10,000። 10,000? 10,000። ሳሙን 10። ርካሽ ኮይኑ። ካብኡ ኸ እንድማን ክኾን? እንድሩ ዓፅሙ ኾን? እንታይ ታሪክ ነው ያሳ? እንድዚ ወዲ ዓድና። ኣይ፣ ምን ታሪክ ይብላይሳ? ኣይ፣ ስጋ ማዘር መውሰረኒ። ንዓና እየ ከዚ ንዓይ ግን ናሻይ ገለ በቃ ምሸይ። እንዳይ ልኾንማ? በቃ ምሸይ ኾነ እቲ በቃ 30። ኣይማ 30,000 ድዩ? 30,000 በቃ ኖርማል ትራንስፈር ትገብርለይ ይወስደኪ እንድግዛእ ትኾኒ። ኣሞ ችግር ነው። ሞባይል ደግሞ 50። 30,000። ባይ። እንታይ ድዮም ሓሲቦም ለይለ መቐነ ብስሩ? 30,000 ኾነ እቲ እንድግዛእ ትኾኒ። ኣዛ ኣዛ ትገብሪ እያ። ግዛዕ ኾን። ስጋኻ። በቃ ኢለካ ኣለኹ። ግዛዕኻ ትልዕኛ ኣለኻ። ዋ፣ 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 ዕረፍ፣ ዕረፍ። ሓጨር ከብላ፣ ሓጨር ስኽራን። ንዒ ዋዕራይ ዶ ክነብር እየ ሓዳር ክገብር። ኣታ ቸኮለ፣ ቸኮለ፣ ክንከፍተልካ ዶ? ጥራይ እዛ ገዛ እዚኣ ግጥም ኣቢልኩም ሓዙለይ እምበር ባዕለይ ከፍተ። እዚ ድማ ብሉጽ ህቡብ ደራፊ ኣብ መድረኽ ዝደረፎ ደርፊ ሒዘ ክመጽእ ኢለ ማለት እዩ። ጎጎ እንዲ ክህበ፣ ኣቶ ወላዮ ወላይ፣ ክጻወት እንደ በላይ፣ ክጻወት እንደ ወልኩ፣ ተኣበይ ነደላይ፣ ተኣበይ ነደላይ፣ ተኣበይ ነደላይ። ከም ድላይ ተትኾነስ፣ ከም ድላይኪ፣ ከም ድላይ ተትኾነስ፣ ከም ድላይኪ፣ ከም ድላይ ተትኾነስ፣ ተዓዲ፣ ከም ድላይ ተትኾነስ፣ ከም ድላይኪ፣ ከም ድላይ ተትኾነስ፣ ተዓዲ። ወላ፣ ወላ፣ ስብር፣ ቺ፣ ወላ፣ ወላ። ቺ። ወርቅ ቀሺ ግርማየ፣ መጎዳዴ ዳርማየ፣ ወርቅ ቀሺ ዓባይ፣ ምጎ እንዴት ክሕበር፣ ኣቶ ወላየ ወላይ፣ ጻወት ነበላይ፣ ጻወት እንተወልኩ እዋ፣ ተኣበይ ነደላይ፣ ተኣበይ ነደላይ፣ ተኣበይ ነደላይ። ወርቅ ቀሺ ግርማየ፣ መጎዳዴ ዳርማየ፣ ወርቅ ቀሺ ዓባይ፣ ምጎ እንዴት ክሕበር፣ ተወላየ ወላይ፣ ጻወት ነበላይ፣ ጻወት እንተወልኩ እዋ፣ ተኣበይ ነደላይ፣ ተኣበይ ነደላይ፣ ተኣበይ ነደላይ። ሰብ ብዚ ልክዕ ብዘይ ሙዚቃ ይስዕስዕ ከመይ ዓይነት ወናም እዩ? ተበልዐ። ኣቡሽ፣ ንዓማ ንዓ፣ ንዓ። ናብዛ እዚኣ ናይ ኣንጎሎ ዳ ሰላም ኺድካ ማለት እዩ። መዓረያ፣ መዓረይ፣ ታኾን ስልኪ ክለይተልዕሉ እያ ኣላ፣ ጉያ። ሰላም። ሃይ ኣቡሽ። ንዓያ፣ ንዓያ፣ ምጻእ፣ መዓረይ፣ ገዛ ምጻእ፣ በይነይ እኒኦኹ በላ። Oh my God! ሃይ ኣቡሽ፣ እንታይ ኢላትካ? ንዓያ፣ መዓረይ፣ ገዛ በይነይ እኒኦኹ። እውይ፣ መዓረይ፣ በቃ እሺ። ሰላም። ኣቤት። ውይ፣ ፋዘር፣ ተኸይበ። ንዓ። ተኸይበ። ዋ። ንዓ ዘወደይ። ንዓ ተል ገዛ። ኣይኸድን፣ እንታይ ክገብር? ሰሉ ትመጽእ እያ፣ ንዓ። ዳና፣ ርእሰ ከይትወቕዐኒ ግን። ርእሰ ከይትወቕዐኒ። No. No. No, baby. ኣሰይ፣ ኣታ ወዲ ስዒባቶ። ዋይ፣ ደስ ትብለኻ፣ በስመ ኣብ፣ ያግርመልካ ብጣዕሚ ኢለካ ኣለኹ። ኤኒዌይስ፣ ዕምበባ ሂብዋ ስዒማቶ። ዋው፣ በቃ ስኢልካ፣ ዋው፣ ደስ በሃሊ። ኣታ ወዲ ኣስር ኣነ ድንግልና እኮ እየ ዝደወለታ። ክድውለላ እየ ባዕሉ። ድንግልና እኮ እየ ብስርና ሓቂ። ኣዮ፣ ሰይ። ሓበሻስ ፈረንጂ እናርአየ ፍቕሪ ፍቕሪ ይጫወት፣ ኣብ መንጎ ይባላሾ። ክንደይ ቆልዑ እኒአውኹም? ናተይ? ኣቲ ኣነማ ዘለዋኒ ክልተ እየን። ትሽዓተ ወሊደ፣ ትሽዓተ ከብደይ ወሊደ፣ ክልተ ቀርየናኒ። ስለዚ ጎነይ ረቂቑ ርእዩ እዩ። ደቀይ ሞይቶም፣ ደቀይ ተወዲኦም ስለ ዝረኣየ ጎነይ ረቂቑ መን ኣለዋ ኢሉ ዝነገሮ ዘይፈጺሙ ብኣምላኽ ክኽሰስ እየ ኣይበለን። የብላን ሰብ ኢሉ እዩ ካብ ዓዲግራት መኾኒ ወሲዱ ዝቐተላ። ጓለይ፣ ጓለይ፣ ጠዋሪተይ፣ መዐንገሊተይ። ኣይዞኹም በቃ። ኣይዞኹም በቃ። መዐንገሊተይ፣ ጠዋሪተይ፣ መማህርተይ፣ ክንዲ ደቅነይ፣ ክንዲ ደቀይ እየን ንሳተን። ኣነ ምንም የብለይን፣ ንበይነይ እየ። ካብዚ እዚ ንሱ ከምዚኣ ገይሩ ናብ ጸበል ወሲዱ ካብ ዓዲግራት ወሲዱ ኣይትፍለጥን፣ ኣብ መኾኒ ኣይትፍለጥን፣ ንዝብእን ንኣራዊትን ሂብዋ። ዝብኢ ተመስገኑ ስላሴ ኣጋእዝተ ዓለም ቅዱስ ሚካኤል ዝብኢ ይበልዓ፣ ዑፍ ይበልዓ ኣምሲሉ፣ ቆልዓ ኣምሲሉ ንሓደ ቆልዓ ኣርእዩ ጓለይ ተረኺባ። መኾኒ ከዓ ፖሊስ መኾኒ፣ ዋላ ምምሕዳር መኾኒ ተቐቢሎም ወሲዶም እንዳ ማርያም ቀቢሮምለይ። ብጣዕሚ እየ ዘመስግን። ሕዚ ከዓ ማማ፣ እስቲ ሕዚ ንጸበል ኢሉ እንድዩ ጸዊዕዋ፣ ከምቲ ዝነገርኩምኒ። እወ። ክትኸድ ከላ ነጊራትኩም ድያ? ነጊራ። ግደፊ ኣይበልኩማን ምስቲ ዝነበሩ ናዩ ባህሪ? ግደፊ። ሓደ ባጃጅ፣ በዓል ባጃጅ ዝወሰዳ ጸዊዓቶ። ንዓ ውሰደኒ ንመናሃርያ ኢላቶ። ንመናሃርያ ምስ ወሰዳ፣ ናበይ ደኣ ኢኺ? በዓል ገዛይ ይጽውዐኒ ኣሎ። ማጮሎት ተሓጺበ ክመጽእ እየ። ዓርቢ ተሓጺበ፣ ቀዳም ተሓጺበ፣ ሰንበት ንገዛይ ክመጽእ እየ፣ ብሃይላንድ ሒዘ ኢላ እያ ወጺኣ ካብ ገዛ። ሰራሕተኛ እውን ነይራ። ዓርቢ ተሓጺበ፣ ግደፊ፣ እዛ ኣውደ ዓመት ኣሕሊፍኪ ኺዲ ኢሎምዋ። ሓፍታ እውን ኣይትኺዲ፣ ይጽልምተኒ ኣሎ ኢላ። ኖኖ፣ ንዒ ኢሉኒ እዩ። እታ ዓርቢ ተሓጺበ፣ ቀዳም ተሓጺበ፣ ሰንበት ናብዚኣ ክመጽእ እየ ኢላ። ገዛ ኣጽንሐኒ ዝበለቶ እውን፣ ገዛ ኣጽንሐኒ፣ ሰብኣየይ ይጽውዐኒ ኣሎ፣ ገዛ ኣጽንሐኒ፣ ተሓጺብና፣ ብሓደ ተሓጺብና ክመጽእ እየ፣ ሰንበት ክመጽእ እየ፣ ገዛ ኣጽንሐኒ እውን ኢላቶ። ክልተ ዶ? ሓደ ወዲ ከዓ ግብሪ ክፈለለይ ኢላቶ። እሺ ኢሉ ግብሪ ከፊሉላ፣ ወዲያው ተብተብ እናበለት ክትከይድ ክትብል ከላ፣ ዋ፣ ኣምፂኤልኪ እንኪ ወረቐትኪ ምስ በላ፣ ናበይ ደኣ ደሊኺ? ሰብኣየይ ይፅበየኒ ኣሎ ብስንቃጣ። ሕዚ ቶሎ በሊ ንዒ ኢሉኒ፣ ማጨሎት ክንሕፀብ ኢሉኒ፣ ክኸይድ እየ። ንምንታይ ኣውደ ዓመት ዘይተሕልፊ? ኣውደ ዓመት እዚ ሕዚ ክመፅእ እየ። እስቲ መዓልቲ መዓልቲ ፍትሒ፣ ፍትሒ፣ ፍትሒ እናበልና ምንም ፍትሒ ክመጽእ ኣይከኣለን። እስኪ ሎማዓንቲ ኣብ መጋባእያ ማእከላይ ቤት ፍርዲ መቐለ ኣብ ግፍዓዊ ቅትለት ሓበን የማነ ኣመልኪቱ ዝወሃቦ ብይን እኒኤ ንእሽተይ ንስማዓዮ እሞ፣ ካብኡ ጥቕልል ኣቢልና ስለቲ ቅትለት፣ ስለቲ ግፍዓዊ ቅትለት ናይ ደቂ ኣንስትዮ ንእሽተይ ክንገልጾ። ብቐሊሉ ክትሞተሉ ትኽእለሉ ጭካኔ ብዝተመልኦ መንገዲ ብኻራ ኣብ ሸሞንተ ናይ ሰውነት ኣካላታ መጠን ጉድኣቱ ጥልቀቱን ስፍሓቱን ብዝገልፅ እናወግአ ክትመውት ስለ ዝገበራ፣ እዚ ድማ ብካራ ኣብ ሸሞንተ ቦታት ክወግኣ እንተሎ ኣብ መዋቲት ዝፈጥሮ ስቓይን መከራን ርዱእ እዩ። ቅድሚ ምሟታ ጭካኔ ዝተመልኦ እናሳቐየ ከም ዝቐተላ እውን ካብቲ ዝቐረበ መረዳእታ ምርዳእ ተኻኢሉ እዩ። ብተወሳኺ ድሕሪ ምቕታሉ እውን ተኸሳሲ ናይ ገበን ኣፈፃፅማ ሓደገኛ ዘርእየካ ንሱ ዝተኸደኖ ክዳን ብናይ መዋቲት ደም ስለ ዝጨቀየ ናይ ባዕሉ ክዳን ኣውፂኡ ናይ መዋቲት ክዳን ተኸዲኑ ካብ ሕጊ ከምልጥ ምሙካሩ። ብተወሳኺ እቲ ገበን ተኸሳሲ ዝፈፀሞ ኣብ ልዕሊ ፍቕረኛኡ ኢላ እምነት ዘሕደረትሉ ፍቕረኛኡ ምዃኑ ድማ ናይ ተኸሳሲ ተግባር ሓደገኛ ዘርኢ ስለ ዝኾነ ኣብቲ ዝቐረበ ናይ ሕክምና መረዳእታ ምርዳእ ዝተኻእለ ተኸሳሲ ብኻራ እናደጋገመ እናሰቓየ ኣብቲ ገዛ ዓፅዩ ከም ዝቐተላ ስለ ዝኾነ እዚ ድማ ኣብ ሰውነታ ልዕሊ ሸሞንተ ግዜ ኣነ ብጣዕሚ ዝገረመኒ ኣብቲ ናይ ቤት ፍርዲ ናይ ሓበን የማነ ዝብል እንታይ ዓይነት ውሳነ ከም ተወሰነ ዝተለቐቐሉ ቪድዮስ ኮመንት ርኢ ከንብብ፣ ኮመንት ኣትየ እናንበብኩን ኣለኹ። እንታይ ዝብል የርኢ መሲልኩም? ረእይዎ መጀመርያ። ምስ ካሊእ ሰብኣይ ሓዲራ ቀቲልዋ፣ ጽቡቕ ገይርዋ። ኣብ ልዕሊ ሰብኣያ ትብዕልግ ጓል ኣነስተይቲ ቅተልዋ እዩ ዝብል ቁርኣን ኦሪትን ዝመጸ ዝወዲ ነጻ ክብልዋ ኣለዉ ዝብልስ ኮመንት ኣብ ታሕቲ ጽሒፍዎ ማለት እዩ ሓደ ሓውና። ሶ እንታይ ክብል ንደቂ ኣንስትዮ፣ እዞም ደቂ ተባዕትዮ ፈጣሪ መጀመርያ ልቦና ይሃቦም። ንደቂ ኣንስትዮ ግን ኣብ ሓዳር ጎንፂ ዘለ እዩ፣ ባእሲ ፍሕፍሕስ ዘለ እዩ ኣብ ሓዳር ወይም ደግሞ ኣብ ናይ ፍቅሪ ማለት እዩ። ሶ ኣብቲ ጎንፂ ክፍጠረሉ ከለካ ሰዓት ዓርስና ንከላኸል ወይም ድማ ዓርስና ንክነውፅእ ወይ ዓርስና ንክነድሕን ንፍጠር እምበር ካብ ካሊእ ምንም ፍትሒ የለን ብሓቂ ማለት እዩ። ከምዚ ዓይነት ኣብቲ ዝሓለፈ ግፍዕታት ዝኣክል ኣይመስልን። እዚ ናይ ኮመንት ዝጸሓፈ ሰብ ጽባሕ ንግሆ ኣብታ ሰበይቱ ወይ ሕማቕ ነገር ወይም ደሞ ኣብ ጽልኢት ኣብ ዝተፈጠረሉ ሰዓት ሕማቕ ከም ዝፈጥር እዩ ይጽሕፍ ዘሎ ወይ ከዓ ከም ዝቐትል። እና በይዛኽን በይዛኽን ነፍስና ነድሕን ኣሕዋትና ንመበጃ ፕሊስ። በይዛኹም በይዛኹም እዚ ነገር እዚ ንሕደጉ። እሺ ክቡራት ተኸታተልቲ፣ እዚ መደብ ነዚ ይመስል ነይሩ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ከምኡ እውን ኮመንት ላይክ ምግባር ከይትርስዑ። ጸጽቡቕ ንዓኻትኩም ይምነ። ሰላም ቀንዩ።